ንምንታይ ኢና ብዕድመ ዝበሰሉ ኣወዳት ንፈቱ? በዚ እዩ ድማ መብዛሕትኡ መንእሰያት ኣዋልድ ብዕድመ ዝዓብይወን ኣወዳት ዝመርጻ። ብዙሓት ሰባት ንሓንቲ ጓል እንታይ ትደልን እንታይ ኣይትደልን ናታ ርእይቶ ከይሓተቱ ርግጸኛታት ኮይኖም ከም ዝፈልጡ ይዛረቡ እዮም። ካብ ዝገርመኩም ግን ሓደ ምስጢር ናይ ደቂ ኣንስትዮ ክነግረኩም። ሓደ ሓደ ግዜ ደቂ ኣንስትዮ ንባዕለን እንታይ ከም ዝደልያ ኣይፈልጣን እየን። ክሳብታ ትኽክለኛ ግዜ መጽያ ኣብ ርእሰን ገለ ዝጥውቐን ሽዕኡ እዚ እቲ ዝደልዮ ይብላ። ሓደ ምኽሪ ክበካ፣ ንመጀመርያ ተውጽኣ ጓል ወይ ድማ ምስታ ዝፈተኻያ ጓል ኣብታ ናይ መጀመርያ ዴቲንግ መዓልቲ ከም መራሒ ወይ ድማ ንኹሉ ትእዝዝ ኮንካ ኣይትቕረባ። በብቑሩብ ግዜ እንዳወሰድካ እቲ ኩነታት ጽቡቕ ከም ዝኸይድ ዘሎ ተጠንቂቕካ ተዓዘቦ። ኣብ ፍቕራዊ ርክብ ናይ ዕድመ ፍልልይ ምህላው ስትራቴጂካዊ እዩ። መብዛሕትአን ደቂ ኣንስትዮ ግን ንመሳቶአን ከፍቅራ ልሙድ እዩ። እዚ ኣብ ቦትኡ ሓቂ ክኸውን ከሎ፣ ብዙሓት ብሱላት መንእሰያት ኣዋልድ ግን ብዝተፈላለየ ምኽንያት ናብ ብዕድመ ዝዓብይወን ኣወዳት ይኸዳ እየን። እንተ ደኣ ብዕድመ ዕብይ ዝበልካ ወዲ ኮይንካ፣ እሞ ኸኣ ሓንቲ መንእሰይ ጓል እትደልዮ ባህርያት እንተላሊኻ፣ ንምንታይ ዓበይቲ ኣወዳት ከም ንደሊ ብልክዕ ክነግረካ እየ። ንምንታይ እየን ኣዋልድ ንብዕድመ ዝዓብይወን ኣወዳት ዝፈትዋ? ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓሳብ ንሓሳብ ምርድዳእ። ደቂ ተባዕትዮ ክሳብ ደቂ 45 ዓመት ዝኾኑ ኣእምራዊ ብስለት ከም ዘይብሎም ተመዝጊቡ ኣሎ። እዚ እዩ ኸኣ ነተን መጻምድቲ ንደሊ ደቂ ኣንስትዮ ኣዝዩ ዘጨንቐና። ዋላ ሓደ ሰብ መጻምድቱ ዘይበሰለ ቆልዓ ኮይኑ ክረኽቦ ኣይደልን እዩ። ምኽንያቱ ሙሉእ ህይወቱ ቆልዓ ክኣልን ኢዱ ሒዘን ክኸዳ ኣይደልያን እየን። ሓደ ቀንዲ መንእሰያት ኣዋልድ ምስ ዓበይቲ ኣወዳት ክኸዳ ዝደልያሉ ምኽንያት ሓሳብ ንሓሳብ ናይ ምልውዋጥ ክእለቶም እዩ። ካብቶም መሳትአን ኣወዳት ንላዕሊ ዓብን ምዕቡልን ስለ ዝኾነ እዩ። መቸም ከም ንፈልጦ ዝኾነ ይኹን ርክብ ንምምስራት ሓሳብ ንሓሳብ ምልውዋጥ ኣገዳሲ እዩ። እንተኾነ ግን መንእሰያት ኣወዳት ብገለ ምኽንያት ምስ መጻምድቶም ሓሳብ ንሓሳብ ክለዋወጡ፣ ስምዒታት ክርድኡ፣ ናታ ድሌታ ከቐድሙ ይኸብዶም እዩ። ብዕድመ ዝዓብዩና ኣወዳት ግን ንንኣሽቱ ነገራት እውን እንተኾነ ንመጻምድቶም ናይ ምዝርራብ ጽቡቕ ልምዲ ኣለዎም። ደቂ ኣንስትዮ ድማ ልዕሊ ኩሉ ዝደልየኦ ዝርድአን ወዲ እዩ። መብዛሕትኦም መንእሰያት ኣወዳት ንኣዝዩ ንኣሽቱ ኮሚኒኬሽን ክሳዕ ክንደይ ነታ ጓል ከም ዘሐጉሳ፣ ኣብኡ ምትእምማን ከም ዝፈጥረላ ኣትሒቶም እዮም ዝርእይዎ። ንኣብነት ቴሌፎን ደዊላትልካ ግዜ ስለ ዘይነበረካ እንተዘየልዓልካያ፣ ኣብ ክንዲ ደሓር ክድውለላ ኢልካ ስቕ ትብል፣ ሕጂ ቢዚ ኣለኹ፣ ዳሕራይ ክድውለልኪ እየ ዝብል ቴክስት ምስ ልእኸላ፣ እዚ ሓደ ካብቲ ክእለት ኮሚኒኬሽን እዩ። እንተ ደኣ ብዛዕባ ንኣሽቱ ነገራት እውን እንተኾነ ትዘራረቡ እንተኾይንኩም፣ ፈጺምና ብኣኻ እንታይ ትገብር እንታይ ትሓስብ ኣይንጭነቕን ኢና። እምነት ኣብ ቦትኡ እዩ ዝኸውን፣ ዝምድና ኣብ ቦትኡ እዩ ዝኸውን፣ ዕረፍቲ እዩ ዝስምዓና ድማ። ካልኣይ፣ ገዛእ ርእስኻ ምኽባር። ኣብዚ ሕጂ ዘበን ዘለዉ መንእሰያት ደቂ ተባዕትዮ ነቲ ነብስኻ ምኽባር ዝብል ኣመር ካብኣቶም ጠፊኡ እዩ። ካብቲ ዘሐዝን ናይ ገዛእ ርእስኻ ኣእምሮን ኣካላትን መንፈስን ምክንኻን ናብ ሕማቕ እዩ ዝኸይድ ዘሎ። እቲ ተስፋ ዝቖርጽ ድማ መብዛሕትኦም መንእሰያት ንንጽህንኦምን ወይ ድማ ንኣእምሮኦም ጥዕንኦም ክከናኸኑ ኣይደልዩን እዮም። እዚ ኸኣ ኣብ ካልእ መዳያት ህይወቶምን ኣብ ኣተሓሕዛ ደቂ ኣንስትዮን ከመይ ደቂ ኣንስትዮ ይርእየኦም ጽልዋ የምጸሎም እዩ። ስለዚ ሕጂ ንገዛእ ርእስኻ ብምክንኻን ንሓንቲ መንእሰይ ጓል ክትስሕበሉ ትኽእል ዝተፈላለየ መንገድታት ኣሎ። ትርኢትካ ብዕድመ ዕብይ ዝበሉ ደቂ ተባዕትዮ ብዝያዳ ካብቶም መንእሰያት ወለዶ ብዝሓሸ መንገዲ እዮም ነብሶም ዝከናኸኑ። ምኽንያቱ ሸለልትነት ስለ ዘይብሎም። ብሓፈሽኡ ንጥዕናዊ ጥቕሞምን ንርእሰ ምትእምማኖም ስለ ዝድርኾም ኣብ 6 ሰሙን ጸጉሮም ክቕምቀሙ፣ ክላሲክ ክዳውንቲ ክኽደኑ ይጽዕሩ። እቲ ደስ ዝብል ድማ ንኻልኦት ንምምሳጥ ኢሎም ስለ ዘይገብርዎ እዩ። ኣብ ክንድኡ ግን ዝያዳ ርእሰ ምትእምማን ንኽሓድሮም ስለ ዝፈልጡ እዮም። ኣእምራዊ ጥዕና ኣብ ሓደ ዝተወሰነ ዕድመ ምስ በጻሕካ፣ እቲ ኣብ ኣእምራዊ ጥዕና ቀንዲ ኣገዳሲ ክንክን ምዃኑ ትርስዖ ኢኻ። ሽዑ ሰባት ኣእምሮኻ ክትሕሉ፣ ክትከናኸን ከም ዘለካ፣ ልክዕ ከምቲ ኣካላትካ ንኣእምሮኻ ክትሕሉ ይምዕዱኻ። ብዕድመ ዝበሰሉ ኣወዳት ነቲ ኣብ ህይወቶም ዝሓልፍዎ ኣእምራዊ ማህሰይቲ ግዜ ወሲዶም ክፍውስዎ ይፍትኑ እዮም። ከምዚ ብምሕሳቦም ዝያዳ ብሱላትን ብፍልጠት ካብቶም መንእሰያት ወለዶ ዝበለጹ ይገብሮም። ደቂ ኣንስትዮ ብብዙሕ ምኽንያት ነቶም ብዕድመ ዝዓብይወን ኣወዳት ይመርጻ እየን። እቲ ቀንዲ ምኽንያት ድማ ብስለት ናይቲ ወዲ ስለ ዝማርኸን እዩ። ሳልሳይ፣ ኢንተለጀንስ። መጽናዕቲ ከም ዝሕብሮ፣ ብዙሓት መንእሰያት ኣዋልድ ምስ ብዕድመ ዝበልጽወን ኣወዳት ክኾና ከም ዝደልያ ተፈሊጡ ኣሎ። ምኽንያቱ ኸኣ፣ ነቲ ዳርጋ ንመብዛሕትአን ደቂ ኣንስትዮ ኣብቲ ናይ መጀመርያ ምስ ዘይበሰሉ ኣወዳት ፍቕሪ ጀሚረን ዘጋጠመን ጓሂ፣ ምኽሓድ፣ ጸወታ፣ ልቢ ምስባር ዝኣመሰሉ ልሙድ ሓንቲ መንእሰይ ጓል ተሕልፎ ክደግምኦ ስለ ዘይደልያ እየን። ብባህርያዊ መንእሰያት ኣወዳት ኣብቲ መጀመርያ ጉብዝንኦም ኣዋልድ ብምቅይያር ንዘፍቀረቶም ጓል ብምስቓይ ከም ጸወታ ስለ ዝርእይዎ ደስ ይብሎም እዩ። ከምዚ መግበሪኦም ድማ ዓቕሚ ኣእምሮኦምን ዝደለይዎ ነገር ስለ ዘይፈልጡ እዮም። ኩሉ ግዜ ነታ ቀጺላ ትመጽእ መንእሰይ ጓል ንምጥዓምን ልባ ንምስባርን ጥራይ እዮም። ብዕድመ ዝዓብዩና ኣወዳት ድሮ ነዚ ጸወታ እዚ ኣብ ሜዳ ተጻዊቶሞ እዮም። ዓበይትን ምሉኣትን ስለ ዝኾኑ፣ ካብ ጌጋታቶም ተማሂሮም ንደቂ ኣንስትዮ ብኸመይ ከም ዝከናኸኑ ይፈልጡ እዮም። እዚ እዩ ኸኣ ንሓንቲ ጓል ውሕስነት ዝኾና። ሓደ ክፋል ናይ ብሱል ምዃን ምልክት፣ እቲ ወዲ ነቲ ንኽልቲኡ ወገን ዘይጠቅም ኩነታት ምልላይ እዩ። ሓደ ካብቲ ብሱል ስጉምቲ ወይ ኮንፊደንስ፣ ነቲ ንኽልቲኦም ዘየሰማምዕ ንድሕሪት ተመሊስካ ምርኣይን ምዕራዩን ምፍታን እዩ። ወይ ድማ ክዕረ ስለ ዘይክእል መወዳእታ መዕለቢ ንርከበሉ ምባል እዩ። ሓደ ካብቲ ኣዝዩ ንሓንቲ ጓል ዝስሕባ ባህርያት፣ እቲ ወዲ ዝደልዮ ብርግጽ ስለ ዝፈልጥን ዝደልዮ ነገር ክዛረብ ዝደፍር ወዲ እዩ። ምናልባት ምስቲ ግዜ ዘይብሎምን ኣብቲ ጸወታ እውን ግዜኦም ከሕልፉ ስለ ዘይደልዩ፣ ብዕድመ ብሱላት ኣወዳት ካብቶም መንእሰያት ኣወዳት ኣብ ፍቕራዊ ርክብ ነቲ ዝደልይዎን ዘይደልይዎን ብቐጥታ እዮም ዝዛረቡ። እዚ እቲ ዝዓበየ ውሕስነት ናይ ሓንቲ ጓል እዩ። ብዙሓት መንእሰያት ኣዋልድ ዝደልይኦ ምስቲ ጌጋ ዝኾነ ዘይብሱል መጻምድቲ ዘጥፍኦ ግዜን ካብ ዘይተደለየ ማህሰይትን የድሕነን እዩ። ራብዓይ፣ ተመክሮ። ልክዕ እዩ፣ ምስ ዕድመ ተመክሮ ክመጽእ፣ ነዊሕ ዕድመ ብምንባርን ዝተፈላለየ ነገር ኣብ ህይወት ብምምካርን፣ ብዕድመ ዓበይቲ ዝኾኑ ኣወዳት ምስቶም ኩሉ ነገር ከም ዝፈልጡ ኮይኑ ዝስምዖም መንእሰያት ኣወዳት ክነጻጸሩ ከለዉ፣ ንመንእሰያት ደቂ ኣንስትዮ ፍልጠትን ተመክሮን ኣብ ምሃብ ዓቢ ኣበርክቶ ኣለዎም። ንብዙሓት መንእሰያት ኣዋልድ፣ እቲ መጻምድተን ካብኣተን ንላዕሊ ተመክሮ ዘለዎ ዝብል ሓሳብ ኣብ ብዙሕ ጭንቀትን ፍርሕን ከይኣትዋ መታን የፋኹሰለን እዩ። እንተኾነ ግን፣ ኣብዚ ክንጥንቀቐሉ ዘለና፣ ኩሎም ብዕድመ ዝዓብዩና ኣወዳት ንሓንቲ ጓል ውሕስነት ይህቡ ማለት ኣይኮነን። ከምኡውን ኩሎም መንእሰያት ኣወዳት ንሓንቲ ጓል ይሃስይዋ ማለት ኣይኮነን። እንተ ደኣ ብተግባር ዝረኣይ፣ ብልሕን ተመክሮን ክህልዎ ክኢሉ፣ ኣብዚ ሕጂ ዘለናዮ ዘበን ተመክሮ እቲ ዓቢ ዋጋ ዝወሃቦ መምርሒ ዕዉት ህይወት ኮይኑ ኣሎ። ሰባት ድማ ኣብቲ ንሳቶም ዝግደስሉ ነገር ተመክሮ ዘካፍሎም ሃሰው ኣብ ምባል ይርከቡ። ብሓፈሽኡ ክንሪኦ ከለና ግን፣ መብዛሕትአን መንእሰያት ኣዋልድ ቅድሚ ሕጂ ኣብ ህይወተን ተመኪረንኦ ዘይፈልጣ ንምፍታን፣ ርእየንኦ ዘይፈልጣ ነገር ንምርኣይ ናብ ብዕድመ ዝዓብይወን ኣወዳት ይሰሓባ እየን። ስለዚ መንእሰያት ኣዋልድ ንብዕድመ ዝዓብይወን ኣወዳት ናይ ምርካብ ዝንባለ ዘለወን ስለምንታይ እዩ እንተኢልና፣ ምስቲ ተመክሮኻ በዋልድ ስለ ዘይትጻወት፣ ንግዜኻ ከተጥፍእ ስለ ዘይትደልን እዩ። እዚ ናይ ሎሚ ዝረኣናዮ ነጥብታት ተስፋ ገብር ክሕግዘኩም። ናብ ሓንቲ መንእሰይ ጓል ክትቀርቡ ከለኹም፣ ርእሰ ምትእምማንን ስሕበትን ክበኩም ካብቲ ትሓስብዎ ንላዕሊ እዩ። ብዕድመ ስለ ዝዓበኹ፣ እዛ መንእሰይ ጓል ብኣይ ክትሰሓብ ኣይትኽእልን እያ ክትብል ኣይትኽእልን ኢኻ። ምኽንያቱ ምስቲ ትሓስቦ ኣንጻር እዩ ኣረኣእያኣ። ነዞም ነጥብታት ዘክሮም። ብርእሰ ምትእምማንካን ብዕድሜኻን ምትእምማን ከም ዝሓድረካ ግበር። ነቶም ኣብ ገዛእ ርእሶም ምትእምማን ዘለዎም ኣወዳት ንፈትዎም ኢና፣ ነፍቅሮም ኢና። ስለዚ ንስኻ ብዕድመ ብሱል ተኾይንካ፣ ተወሳኺ ርእሰ ምትእምማን ዘለካ ተኾይንካ፣ ነታ ብዕድመ ትንእሰካ ኣፍቃሪት ከተእትዋ ቀሊል እዩ ዝኾነካ። ተስፋ ገብር እዞም ምኽርታት ከተባብዑኻ። ተሲእካ ድማ ነታ ብዕድመ መሰታኻ ወይ ትንእሰካ ጓል ተመክሮኻ ከተካፍላ ኣብ ፍቕሪ ከተእትዋ ፈትን። እዚ ዘቕረብኩልኩም ሓሳብ ጠቓሚ ኮይኑ ተረኺብኩሞ፣ ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ። ኣብዚ ሓሳብ ርእይቶ ሕቶ ተለኩም ድማ ኣብ ታሕቲ ጸሓፉለይ፣ ክርእየ ክምልሰልኩም እየ።